መኸተ። ካልኣይ ገድሊ ንምክልኻል ሃገር። ካብ 1998 ክሳብ 2018። ብሰለሙን በርሀ። ካብ ሞት ኣውፂናኪ ንሞት ተዳፊርና፣ ህይወት ፈጢርናልኪ ህይወት እንዳሃብና፣ ደምና እዩ ቀሊምዎ እቲ ቀይሑ ባንዲራና። ቀይሕ ቀለም ኣይኮነን ኣወናዊኑና፣ ኣወናዊኑና። እዚ ብኣጋጣሚ መበል 20 ዓመት መኸተምታ ወራራት ወያነ ዝቐርብ ዘሎ ጽሑፍ እዚ፣ ኣብ መጽሓፍ መኸተ ዛንታታት ተመክሮ ገድሊ ቅጺ 9 ከም መእተዊ ዝሰፈረ ኮይኑ፣ ታሪኻዊ ድሕረ ባይታ ዝምድና ህዝባዊ ግንባር ሓርነት ኤርትራን ተቓወምቲ ውድባት ኢትዮጵያን ኣብ እዋን ብረታዊ ቃልሲ ብምድህሳስ፣ ንኣመዓባብላ፣ መስርሕን ኣፈጻጽማን ኲናት ኤርትራን ኢትዮጵያን 1998 ክሳብ 2020 ዝትርኽ እዩ። ሳልሳይ ክፋል ይስዕብ። ካልኣይ ክፋል፣ ዘይብሱል ክርክራት ወያነ። ኣብ ዝተጠቕሰ እዋን፣ መሪሕነት ወያነ ኣብ መንጎ ካድረታቱን መሰረታት ተጋደልቱን፣ ናይ ህዝባዊ ግንባር ቃልሲ ናይ ብርጅዋ ሰውራ እዩ። ህዝባዊ ግንባር ብስነ ሓሳብ መሓዛና ኣይኮነን። ስልታዊ ርክባት ደኣሉ ዘለና እምበር ስትራቴጂያዊ ጸላኢና እዩ ዝብል ዘመታታት የካይድ ነበረ። ህዝባዊ ግንባር ኣብ ልዕሊ ሕብረት ሶቭየት ዘለዎ መርገጺ ድማ ከም ሓደ መርኣያ ናይቲ ፍልልይ ገይሩ የቕርቦ ነበረ። መሪሕነት ወያነ ኣብቲ እዋን እቲ ዴሳዊ ሰልፊ ሕብረት ሶቭየት ኣግላሲ ወይ ሪቪዥኒስት ሰልፊ እዩ። ሕብረት ሶቭየት ማሕበርነታዊት ሃገር ኣይኮነትን ዝብል መርገጺ ሒዙ ነበረ። ብዓይኒ ህወሓት ሓቀኛ ማሕበርነታዊት ሃገር ኤንቨር ሆሻ ዝመርሓ ኣልባንያ እያ ነይራ። ህዝባዊ ግንባር ተመሳሳሊ ስነ ሓሳባዊ መርገጺ ዘይምውሳዱ ድማ ወያነ ከም ዓቢ መፈላለዪ ነጥቢ ገይሩ የጎሳጉሰሉ ነበረ። ህዝባዊ ግንባር ግን ጉዳይ ሕብረት ሶቭየት ንውድባት ኢትዮጵያን ህዝባዊ ግንባር ሓርነት ኤርትራን ኣብ ክልተ ተጻረርቲ ደንበታት ዝኸፍል መምዘኒ ክኸውን ኣይግባእን ዝብል መርገጺ ነበሮ። ኣብ ሕቶ ብሄራት ብተመሳሳሊ ህወሓት መሰል ርእሰ ውሳነ ብሄራት ኢትዮጵያ ክሳብ ምንጻል ክብል እንከሎ፣ ህዝባዊ ግንባር ግና ሕቶ ምንጻል ብሄራት ኢትዮጵያ ታሪኻዊ ኮነ ቁጠባዊ መሰረት የብሉን ክብል ይነጽጎ ነበረ። መሪሕነት ወያነ ኣብ ጉዳይ ዶባት ብሄራት ዝነበሮ ኣመለኻኽታ እውን ህዝባዊ ግንባር ይቕበሎ ኣይነበረን። መርገጺኡ ብግልጺ ንምፍላጥ ድማ ህዝባዊ ግንባር ኣብ ጥሪ 1985 ዝምድናና ምስ ዲሞክራሲያውያን ምንቅስቓሳት ኢትዮጵያ ዘርእስቱ ናይ ፖሊሲ መግለጺ ኣውጽአ። እቲ መግለጺ ሕቶ ምንጻል ካብ ሕብረ ብሄራዊት ኢትዮጵያ ታሪኻውን ቁጠባውን መበገሲ ከም ዘይብሉ ከብርህ እንከሎ ከምዚ ይብል። ሽሕ እኳ ኣብ መሬት ጭቁናት ብሄራት ንሓድሕደን ኮነ ምስተን ናይ ኣምሓራ ዝወዳደራን ውሱን ሓይልን ጽልዋን ዝነበረንን ናይ መሳፍንቲ ግዝኣታት እንተነበራ፣ ጽኑዕ ቁጠባዊ ምትእስሳርን ሕንጹጽ ዶባትን ዝነበረን ናጻ ናይ ኦሮሞ፣ ትግራይ፣ ዓፈር ወይ ካልኦት ሃገራት ኣይነበራን። ስለዚ ኣብዘን ብሄራት እዚኤን ናብ ናይ ቀደም ናጻ ህላዌ፣ ናብ ናጻ ሃገራዊ መንግስቲ ክንመለስ ዝብል ኣተሓሳስባ ክለዓል ኣይክእልን። ናይ ምንጻል ጠለብ ከኣ ታሪኻዊ መበገስን ምርኩስን የብሉን። ጭቁናት ብሄራት ኢትዮጵያ ብድልዱል ቁጠባዊ ሓድነት ዝተጠምራ እውን ኣይኮናን። ገዛእቲ ደርብታት ኢትዮጵያ ብዝተኸተልዎ ሾቨናዊ ሜላ ቁጠባዊ ድሕረት ከም ዝሃሰየን ዘይከሓድ እውን እንተኾነ፣ ምንጻል ካብ ሕብረ ብሄራዊት ኢትዮጵያ፣ ብፍላይ ናይ ብሄራት ፖለቲካዊ፣ ቁጠባዊ፣ ማሕበራውን ባህላውን መሰላት ዘኽብር መንግስቲ ኣብ ዝትከለሉ እዋን፣ ንቁጠባዊ ምዕባለ ጭቁናት ብሄራት ዝደቁስ እምበር ዘደንፍዕ ስለ ዘይኮነ፣ እቲ ናይ ምፍላይ ጠለብ ቁጠባዊ መበገሲ እውን የብሉን። ካልእ ንምፍንጫል ናይ ጭቁን ብሄር ካብ ሓደ ማእከላይ መንግስቲ ጠንቂ ክኸውን ዝኽእል ረቋሒ፣ ብሰንኪ እምብዛ ምብላሕ ብሄራዊ ግርጭት ክልተ ብሄራት ፈጺሞም ብሓባር ክነብሩ ዘይክእሉ ምስ ዝኾኑ እዩ። ኣብዚ ፍሉይ ኩነታት ኢትዮጵያ ግን ብሄራዊ ጸቕጢ ኣብ መንጎ ናይታ ሃገር ብሄራት ቅርሕንቲ እኳ ተሕደረ፣ ጭኮና ምስ ተሳዕረ ብማዕርነትን ስኒትን ክነብሩሉ ዘይክእሉ ኩነታት ኣይፈጠረን። ብተወሳኺ ኣብ ኢትዮጵያ መሰል ርእሰ ውሳኔ ብሄራት ክኽበር ኣቐዲሙ ዲሞክራሲያዊ መንግስቲ ክትከል ስለ ዘለዎ፣ ነዚ ንምዕዋት ኣብ ዝካየድ ንኹለን ብሄራት ዘሳትፍ ፖለቲካውን ብረታውን ቃልሲ እቲ ናይ ቅርሕንትን ሓድሕዳዊ ምጥርጣርን መንፈስ ክሃስስን ክምህምንን እዩ። በዚ ዝተጠቕሰ ምኽንያት ህዝባዊ ግንባር ሓርነት ኤርትራ እቲ ቅኑዕ ፍታሕ ንጉዳይ ኢትዮጵያ ማዕርነታዊ ሓድነት ብሄራት እዩ ኢሉ ከም ዝኣምን እቲ መግለጺ ብዘየወላውል ኣነጸሮ። ወያነ ገና ኣብ ቃልሲ እንከሎ ብዛዕባ ዶባት ዝነበሮ ናይ ምስፍሕፋሕ ዝንባለ ቅኑዕ ከም ዘይኮነ ክገልጽ እንከሎ ድማ፣ እቲ ናይ ጥሪ 1985 መግለጺ ህዝባዊ ግንባር ኣብ መንጎ ኤርትራን ኢትዮጵያን ናይ ዶብ ጉዳይ እንተሃልዩ፣ ኣብ ግዜኡ ብመሰረት መግዛእታዊ ውዕላት ክውሰን ስለ ዝኽእል ጸገም ከም ዘይብሉ ብምግላጽ፣ እቲ ዝኸፍአ ሳዕቤናት ከኸትል ዝኽእል እቲ ወያነ ኣብ ውሽጢ ኢትዮጵያ ክሕንጽጾ ዝሓስብ ናይ ብሄሩ ዶብ ምዃኑ ንምሕባር ከምዚ ይብል። ናይ ብሄራት መሬት እቲ ገዛእቲ ደርብታት ኣዲስ ኣበባ ንምምሕዳር ክጥዕሞም ወይ ካልእ ምስ ረብሓ ህዝቢ ዘይቃዶ ዕላማታት ንኽወቕዕሉ ዝሓንጸጽዎ ናይ ክፍለ ሃገር ወይ ኣውራጃታት ዶባት ኣይኮነን። ናይ ብሄራት ጉዳይን መሰልን ኣብ ግምት ብምእታው ኣይተሓንጸጸን። ኣብ ዝተፈላለዩ ወገናት ኢትዮጵያ ከም ዝተራእየ፣ ኣብኡ ተመስሪትካ ወይ ኣብ ልዕሊኡ ካልእ ደሚርካ በብወገንካ ናይ ብሄርካ ዶብ ብምሕንጻጽ፣ ኣብ ናይ መሬተይ መሬትካ ምስሕሓብ ምእታው፣ ኣብቲ መሬተይ እትብሎ ቦታ ንዝርከቡ ካልኦት ጭኩናት ብሄራት ነጻ ውድብ ከቑሙን ኣብ ጎንኻ ኣንጻር ናይ ሓባር ጸላኢ ክቃለሱን ዘይምፍቃድ፣ ንዶባትካ ናትካ ፍሉይ ሕዛእቲ ቆጺርካ ብባህሪኦም ኣብ መላእ ኢትዮጵያ ክነጥፉ ንዝግብኦም ሕብረ ብሄራውያን ውድባት ኣብቲ መሬተይ እትብሎ ከይዓዩ ምኽልካል፣ ነቲ መሰረት ናይ ዓወት ዝኾነ ሓድነት ህዝብታት ዘምክን ጸቢብ ኣረኣእያን ጎዳኢ ስጉምትን እዩ። ብዘይካዚ እቲ ዕላማ ማዕርነታዊ ሓድነት እንተኾይኑ፣ እቲ ዘከራኽር መሬት ናይ ሓንቲ ሃገር ናይ ሓደ ስሙር ህዝቢ መሬት ምዃኑ ኣይተርፎን። ጽባሕ ከም ዜጋታት ናይ ሓንቲ ሃገር ብሓባር ክትነብር እንተኾንካ፣ ሎሚ ናይ ብሄርካ መሬት ምስፋሕ ትርጉም የብሉን። ኣብ ጉዳይ ሕብረት ሶቭየት ድማ መግለጺ ህዝባዊ ግንባር ጥሪ 1985 ከምዚ ይብል። ሕብረት ሶቭየት ምሳና፣ ሕብረት ሶቭየት ሃጸያዊት እያ ዘይብል ኣባይና እናበልካ፣ ንናይ ሶቭየት ወራር ብትብዓት ንዝመከቱን ንጸረ ሓርነታዊ መርገጺኣ ኣብዚ ከባብን ካልኦት ክፍላተ ዓለምን ዝኾነኑን ውድባት ተኸላኸልቲ፣ ኮሓሓልትን ኮራኩርን ሶቭየት ቆጺርካ ኣብ መስርዕ ጸላእቲ ምጽብጻብ ግጉይ እዩ። ንሓደ ውድብ ሓንሳብ ምስ ጸላእትኻ ምስ ሰራዕካዮ፣ ኣንጻሩ ጎስጓስ ምክያድ፣ ህዝቢ ኣንጻሩ ምልዕዓል፣ ጽልዋኡን ሓይሉን ንምድራት ምጽዓር፣ ብዋግኡ ምትንዃል ኣይተርፍን። ናይዚ ሳዕቤን ድማ ናይ ውድባትን ህዝብታትን ምርሕሓቕ፣ ምቅሕሓር፣ ኣብ መወዳእታ ድማ ምግርጫው እዩ። ተመክሮ ነዚ እዩ ዘረጋግጽ። ኣብ ዝተፈላለያ ሃገራት ናይ ምዕራብን ሳልሳይ ዓለምን እዚ ኣገማግማን ኣተሓሳስባን ሓድነተን ዓቂበን ብዙሕ ከፍርያ ኣብ ዝኽእላ ዝነበራ ውድባት ምጉጅጃልን ዳግመ ምጉጅጃልን ፈጢሩ ንብዙሕ ሰውራዊ ምንቅስቓሳት ረሚሱ እዩ። ብኹሉ እዚ ምኽንያታት እዚ ሕቶ ማሕበረ ሃጸያዊ ባህሪ ሕብረት ሶቭየት ንውድባት ኢትዮጵያን ህዝባዊ ግንባርን ናብ ክልተ ተጻረርቲ ጋንታት ዝኸፍል ማይ ክዖ ክኸውን የብሉን። ኣብ ወተሃደራዊ መዳይ መሪሕነት ወያነ ህዝባዊ ግንባር ኣብ ድፋዕ ሳሕል ምስ ዓረደ ምንቅስቓስ ኣብዩ። ናይ ደባይን ተንቀሳቓስን ስልትታት ኲናት ገዲፍዎ። ንቓልሲ ህዝቢ ኤርትራ ዘይዕውት ስትራቴጂ ይኽተል ኣሎ። እዚ ስትራቴጂ እዚ እቲ ሰውራ ካብ ህዝቢ ተነጺሉ ከም ዝዳኸምን መወዳእትኡ ከም ዝሰዓርን ዝገብር እዩ ዝብል ነቐፌታታት ይቐርብ እኳ እንተነበረ፣ እዚ ግን ህዝባዊ ግንባር ኣብ መግለጺኡ ዝተገደሰሉ ነጥቢ ኣይነበረን። ናይ ጥሪ 1985 መግለጺ ህዝባዊ ግንባር ኣብ መወዳእታ፣ ቃልሲ ምሕዝነት ህዝብታት ንህዝባዊ ግንባር ስትራቴጂያዊ ሕቶ ብምዃኑ ብዝተኻእሎ መጠን ንምዕዋቱ ከም ዝሰርሕ ብኸምዚ ዝስዕብ ቃላት ገለጾ። ህዝባዊ ግንባር ሓርነት ኤርትራ ኣብ መሰረታዊ ሕቶታትን ዕማማትን ሰውራ ኢትዮጵያ ርእይቶኡ ኣንጉሑ ዝገልጽ ዘሎ ዕድል ህዝቡን ህዝብታት ኢትዮጵያን ብቐረባ ዝተጠምረ ምዃኑ ስለ ዝግንዘብ እዩ። ኣብ ምዕባለ ሰውራ ኤርትራ ድሕሪ ውሽጣዊ ዓቕሚ ናይ ህዝቡ ምድግጋፍ ምስ ቃልሲ ህዝብታት ኢትዮጵያ ብቐጥታ ከም ዝስራዕ፣ ንሰውራ ኢትዮጵያ ከኣ እቲ ቀዳማይ ጸላዊ ረቋሒ ናይ ህዝቢ ኤርትራ ብረታዊ ተጋድሎ ምዃኑ ህዝባዊ ግንባር ይኣምን። በዚ ድማ ዝምድናታቱ ምስ ዲሞክራሲያውያን ውድባት ኢትዮጵያን ገድላዊ ምሕዝነት ክልቲኡ ህዝብታትን ከስፍሕን ከዕሙቕን ብጥንቃቐን ዓቕልን ዕቱብነትን ይሰርሕ። ንምትካል ድልዱል ኪዳን ኣብ መንጎ ክልቲኡ ሰውራታት ቅድምን ልዕልን ኩሉ ዲፕሎማስያዊ ንጥፈታት ይሰርዖ። ካብ ዲሞክራሲያውያን ምንቅስቓሳት ኢትዮጵያ ድማ ተመሳሳሊ መርገጽን ናይ ሓላፍነት መንፈስን ይጽበ። እዚ ናይ ጥሪ 1985 መግለጺ ብሬድዮ ድምጺ ሓፋሽ ኤርትራ ምስ ተቓልሐን ኣብ መጽሔት ፍጻመታት ምስ ወጸን፣ ወያነ ኣብ መጋቢት 1985 ዓቢ ዝላ ንቕድሚት ብዝብል ኣርእስቲ ንመርገጺ ህዝባዊ ግንባር ኣምሪሩ ዝነቅፍ 20 ገጽ ዝሓዘ መግለጺ ብምውጻእ መለሰ። ድሕሪዚ ወያነ ብገዛእ ፈቓዱ ብድምጺ ሓፋሽ ኤርትራ ዘካይዶ ዝነበረ ፈነወ ኣቋረጸ። ካብኡ ንደሓር ግን ህዝባዊ ግንባር ነቲ ናይ ወያነ ዕለታዊ መግለጽታትን ትርኽን ኣይሰዓቦን። ወያነ ግን ዕሸላዊ ክርክራቱን ኣንጻር ህዝባዊ ግንባር ዝቐንዐ ዘመትኡን ኣየቋረጸን። ኣብ ሓምለ 1985 ማርክስ ሌኒናዊ ሊግ ትግራይ፣ ማለሊት፣ ኣብ ዝቖመሉ መስራቲ ጉባኤ፣ ህወሓት ዝኽተሎ ዝነበረ ናይ ወጻኢ ዝምድናታት ፖሊሲ ብፍልስፍና ግብሪ ዝምራሕ፣ ካብ ስልታውያን መሓዙት ብዝረኽቦ ግዝያዊ ረብሓታት ተታሊሉ ዝጸንሐ ፖሊሲ ምዃኑ ብምግላጽ፣ ነቲ ዝጸንሐ ኣካይዳን እንተላይ ዝምድናኡ ምስ ህዝባዊ ግንባርን ኣትሪሩ ነቐፎ። ኣብ ዓለማዊ ጉዳያት ድማ፣ ምዕራባውያን ሃገራትን ብሶቭየት ዝምራሕ ማሕበረ ሃጸያዊ ሓይልን ጨኮንቲ ኩሎም ደርብታት ሸቃሎ ሰውራ ቻይና ንሃገራዊ ብርጅዋ ከም ስትራቴጂያዊ መሓዛ ዝጽንብር፣ ዘይሩ ዘይሩ ኣብ ትሕቲ ምልኪ ብርጅዋዊ ስርዓት ዘእቱ ኣግላሲ ስርዓት ተባሂሎም ከም ስትራቴጂያውያን ጸላእቲ ተመደቡ። ብሓጺሩ፣ ማለሊት ንኹሎም ስርዓታት ብምንጻግ ዳርጋ ኣብ ዓለም በይኑ ገስጋሲ ሓይሊ ምዃኑ ዝገልጽ ኣዝዩ ጥሩፍ መርገጺ እዩ ሒዙ። እቲ ዘገርም ግን፣ ከምዚ ዓይነት ጥሩፍ መርገጺ ሒዙ ከብቅዕ፣ ምስቶም ስልታውያን መሓዙት ዝብሎም፣ ማለት ምስተን ግንዖ ዘስንቕኦ ዝነበራ ገለ ጎረባብቲ ሃገራት እናተዋደየ፣ ምስ ትካላት ስለያ ምዕራብን ዘይመንግስታውያን ውድባትን እውን ጥቡቕ ዝምድና ብምምስራት፣ ረብሓታቱ ዘኻዕብት ዝነበረ ውድብ ምዃኑ እዩ። ድሕሪ ውድቀት ስርዓት ደርግ፣ ወያነ ኣብ መንበረ ስልጣን ኣዲስ ኣበባ ምስ ተቐመጠ፣ ዛንታ ማለሊት ከም ዘሕፍር ታሪኽ ተራእዩ ተረሲዑ እዩ። ስም ማለሊት እውን ኣይለዓልን እዩ። ህወሓት ከኣ ብቕጽበት ናብቲ ካልእ ጫፍ ናይ ጥሩፍነት ብምዝላል፣ ቀንዲ መሓዛ ምዕራባውያን ክኸውን ግዜ ኣይወሰደሉን። ምቋም ማርክስ ለኒናዊ ሊግ ትግራይ፣ ማለሊት፣ ብወግዒ ምስ ተኣወጀ፣ በዚ ሓድሽ መርገጺ ህዝባዊ ግንባር ምስ ስትራቴጂያውያን ጸላእቲ ስለ ዝተመደበ፣ እቲ ኣንጻር ህዝባዊ ግንባር ዝካየድ ዘመተ ብዝሰፍሐ መልክዑ ቀጸለ። መራሕቲ ማለሊት ነቲ ዝምድና መመሊሱ ዘበላሹ ዝተፈላለየ ዓንቀጻት እናጸሓፉ ተኹታኹ ተግባራቶም ኣዛየዱ። ኣብ 1985 ማለሊታውያን ክሳብ ህዝቢ ኤርትራ ንህዝባዊ ግንባር ክነጽጎ ዝጽውዕ ጽሑፋት እናዘርግሑ፣ ኣብ ከተማታት ሱዳን ናይ ኤርትራውያን ኣኼባታት ብምዕዳም፣ ህዝቢ ኤርትራ መተካእታ ህዝባዊ ግንባር ዝኸውን ገስጋሲ ውድብ ክምስርት ዝጽውዕ ፍሹል ጎስጓሳት ኣካየዱ። ከም መቐጸልታ ናይዚ ጎስጓሳት እዚ ኸኣ፣ ኣብ መጀመርታ 1986 ድማ፣ ኣፈላልያትና ኣብ ግልጺ መድረኽ ይቕረብ ዘርእስቱ ጽሑፍ ዝሓዘ ወረቐት ዘርግሑ። እቲ ጽሑፍ ንውድባት ኤርትራ ክነቅፍ እንከሎ ከምዚ ይብል። እዞም ተራ ናይ ሓርነት ውድባት፣ ማለት ህዝባዊ ግንባርን ገለ ኣብ ሱዳን ዝነበሩ ናይ ተሓኤ ጉጅለታትን ማለት እዩ፣ ነቲ ዝተሓላለኸ ኩነታት ቅኑዕ ፍታሕ ከምጽእሉ ኣይክእሉን እዮም። ህዝቢ ኤርትራ ንነብሱ ባዕሉ ወዲቡ ከይቃለስ ዝዕንቅፍ ኩነታት ፈጢሮም ኣለዉ። ስለዚ ነዞም ዕንቅፋታት እዚኣቶም ብምእላይ ብስነ ፍልጠት ዝምራሕ ብቑዕ ውድብ ምምስራት ይጽንሓለይ ዘየድልዮ ዕማም ህዝቢ ኤርትራ እዩ። ኣብ መፋርቕ 1986 እንደገና ማለሊት ቃልሲ ህዝቢ ኤርትራ ካበይ ናበይ ዘርእስቱ መጽሓፍ እውን ዘርግሐ። ኣብዚ መጽሓፍ እዚ ወያነ ንወተሃደራዊ ስትራቴጂያዊ ህዝባዊ ግንባር ብዝምልከት ኣስፊርዎ ዘሎ ጽሑፍ ከምዚ ይብል። ዓንዲ ናይቲ ውግእ ዝኾነ ሓይሊ ንበይኑ ኣብ ሓደ ጫፍ ተቐሪኑ፣ እቲ ነዚ ዓንዲ ተመርኲሱ ዝዋጋእን ከዋግእ ዝግብኦን ህዝቢ ድማ ኣብ ካልእ ጫፍ እንተኾይኑ፣ እቲ ክህሉ ዝግባእ ተወሃሂድካ ምውጋእ ይተርፍ። ክልቲኡ ጫፋት ድማ ይደክም። ኣብ ዝተናውሐ ኲናት ድማ ህዝባዊ ግንባርን ህዝብን ክሰዓሩ ይኽእሉ። ወያነ ካብዚ ትንተና እዚ ተበጊሱ ናይ ህዝባዊ ግንባር ስትራቴጂ ግጉይ እዩ ዝብል መርገጺ ወሲዱ። ማለሊት ብድሕሪ እዚ እውን ብረት ህዝቢ ኤርትራ ቁልቁል ኣፉ ኣይድፋእን ዘርእስቱ 151 ገጻት ዘለዎ መጽሓፍ ኣሕተመ። እዚ ጽሑፋት እዚ ኩሉ ህዝቢ ኤርትራ ናጽነት ከምጽእ ዝኽእል ብናታቶም ኣበሃህላ ሓቀኛ ዲሞክራስያዊ ስነ ፍልጠታውን ብቑዕን ውድብ ክፈጥር ዝጉስጉስ ነበረ። ጎኒ ጎኒ እዚ ጎስጓሳት እዚ ድማ መሪሕነት ወያነ መተካእታ ህዝባዊ ግንባር ዝኾነ ናይ ወያነ ኣረኣእያ ዘለዎ ውድብ ንምፍጣር ንገለ ተረፍ መረፍ ተሓኤ ብምእካብ ኣብ ትግራይ ክነጥፉ ኣፍቀደሎም። ማለሊት ኣብ ከምዚ ዝኣመሰለ መወዳእታን ቁም ነገርን ዘይብሉ ክርክር ተጸሚድሉ ኣብ ዝነበረ እዋን፣ መሪሕነት ህዝባዊ ግንባር ሕቶ ህዝቢ ትግራይ ቅኑዕን ፍትሓውን ምዃኑ እናገለጸ፣ መራሕቲ ወያነ ዘልዕልዎ ዝነበሩ ስነ ሓሳባዊ ክትዓት ዘዋጥጥን ብሓባር ካብ ምስራሕ ዝዕንቅፍን ከም ዘይኮነ እናተሓሳሰበ፣ ወያነ ኣንጻር ደርግ ዘካይዶ ወተሃደራዊ ስርሒታት ብምቕጻል፣ ቃልሲ ህዝቢ ትግራይ ኣብ ዓወት ንምብጻሕ ብኹሉ ዓቕሙ ክረባረብ ይጽውዕ ነበረ። ወያነ ወተሃደራዊ ስርሒታቱ ከነጣጥፍ ንምድራኽ እውን ምስ ኩሉ እቲ ዝነበረ ጸገማት ኣብ ሚያዝያ 1985 ኣብ በዓከር ሰሜን ክፍለ ሃገር ጎንደር ዝነበረ መዓስከር ጸላኢ ናይ ምድምሳስ ሓበራዊ ስርሒት ተኻየደ። ኣብዚ ውግእ እዚ ዝተማረኸ ኣጽዋር ድማ ብዘይካ ታንክታትን ከበድቲ ጾራትን ካልእ ኩሉ ከምቲ ልሙድ ንመሐየሊ ቃልሲ ህዝቢ ትግራይ ክውዕል ንወያነ ተዋህበ። ወያነ ብጉዳይ ዶብ ንህዝባዊ ግንባር ብቐጻሊ ይትኹትኾ እኳ እንተነበረ፣ ህዝባዊ ግንባር ኣብ ዘይግዚኡ ብጉዳይ ዶባት ኣብ ምስሕሓብ ክኣቱ ስለ ዘይመረጸ፣ ብዝተኻእለ መጠን ንረጽሚ ካብ ዝዕድም ተግባራት ወያነ ክርሕቕ ይፍትን ነበረ። መግዛእታዊ ዶባት ፍሉጥን ንጹርን ብምዃኑ፣ ጉዳይ እንተልዩ ኣብ ግዚኡ ክፍታሕ ይኽእል እዩ ዝብል እምነት ስለ ዝነበሮ፣ ነቲ ነገር ኣይሰዓቦን። ካብቲ ብመሪሕነት ወያነ ዝካየድ ዝነበረ ቀጻሊ ዘመተን ምትኹትዃን ንምእላይ ከኣ፣ ኣሃዱታቱ ካብ ከባቢ ባድመ ኣርሓቐን። ወያነ ህላውኡን ቀጻልነቱን ኣብ ዘየረጋገጸሉ፣ እቲ ቃልሲ ክዕወት ዘይክዕወት ኣብ ዘይተፈልጠሉ መድረኽ፣ ናይ ዶብ ሕቶ ምልዓሉን እቲ ኩሉ ዘቕርቦ ዝነበረ ናይ ስነ ሓሳብ ክርክራትን ድሕሪ ምምስራት ማለሊት ብስፍሓት ዝዝርጋሕ ዝነበረ መግለጽታትን መርኣያ ዘይብሱል፣ ዕሸላዊ፣ ጥሩፍ፣ ተላጋዕን ተበላጽን ፖለቲካዊ ኣተሓሳስባ ናይቲ መሪሕን እዩ ነይሩ። ህዝባዊ ግንባር ኣብቲ እዋን እቲ ዕሸላዊ ኣተሓሳስባ መሪሕነት ወያነ ብምግምጋም፣ ነቲ ጽባሕ ጽባሕ ኣንጻሩ ዝካየድ ዝነበረ ብዙሕ ዘመተታትን ጎስጓሳትን መልሲ ይህበሉ ኣይነበረን። ኣብ መስከረም 1985 ግን ትም ዝበልና ትም ክንብል ስለ ዝመረጽና ጥራይ እዩ እትብል ሓንቲ ሓጻር መግለጺ ኣውጸ። ኤረይ ዓዲ ሰውራ፣ ዓደይ ዓዲ ሰውራ። ዝኸበርኩምን ዝኸበርክንን ተኸታተልቲ መደባትና፣ መኸተ ካልኣይ ገድሊ ንምክልኻል ሃገር ካብ 1998 ክሳብ 2018 ብዝብል ዝተዳለወ ሳልሳይ ክፋል ኣብዚ ይዛዘም። ራብዓይ ክፋል ምሸት ክቐርብ እዩ። ሰላም። ዝፈትዋ ጓለየ፣ ምልእቲ ስመየ፣ ዝፈትዋ ጓለየ፣ ምልእቲ ስመየ።